ንረአ፣ ብክርስቶስ የሱስ ኢና ንስማዕ ማለት እዩ። ኣምላኽ ይመስገን። ኣቦ ኣብ ወዲ ምእንቲ ክኸብርሲ ይብለና ኣሎ። ስለዚ ኣቦ መታን ክኸብር ብስም የሱስ ክርስቶስ ዝለመናዮ ዘበለ ኩሉ ይስማዕ እዩ። ብስመይ ዝለበልኩሞ ዘበለ ኩሉ ኢልና ኣሎ። ግናኸ ኣሲሩ መእሰሪ ከዓ ገይሩ ኣሎ። ኣቦ ኣብ ወዲ ምእንቲ ክኸብርሲ። ክንጽሊ ኢና። እግዚኣብሔር ይመስገን። ሃሌሉያ። በዚ ረፍዲ እዚ ገጹ ክንደሊ ኢና። ክብሪ ንሽሙ ይኹን። እግዚኣብሔር ዓብዪ፣ ኣታ ጸሎት ትሰምዕ ኣምላኽ፣ ኩሉ ስጋ ናባኻ ክመጽእ ተባሂሉ ከም ተጻሕፈ እግዚኣብሔር በዚ ረፍዲ እዚ እውን ኣብ ቅድሜኻ፣ ኣብ ቅድሚ ህልውናኻ ንቐርብ ኣሎና። ንጻድቕ ትባርኾ ኢኻ እሞ ከም ብዋልታ ብጸጋኻ ትኸቦ ተባሂሉ ከም ተጻሕፈ እግዚኣብሔር ብበረኸትካ ክትበጽሓና፣ ብጸጋኻ ክትክልለና ኣብ ቅድሜኻ ንመጽእ ኣለና። እስኪ ጸልዩ። እግዚኣብሔር ይመስገን። የስ፣ ብበረኸቱ ዝበጽሕ ኣምላኽ ኣሎ። ብጸግኡ ዝኽልል ኣምላኽ ኣሎ። የስ፣ ኢዱ እናዘርግሐ ንህያው ዘበለ ኩሉ ብበረኸቱ ዘጽግብ ኣምላኽ ኣብ ዙፋኑ ኣሎ። እግዚኣብሔር ዓብዪ እዩ። እስኪ እግዚኣብሔር ስልጡን፣ በዚ ረፍዲ እዚ እደልየካ ኣለኹ ንበሎ። በዚ ረፍዲ እዚ ብቓልካ ክትራኸበኒ እደልየካ ኣለኹ። በዚ ረፍዲ እዚ ብሓይልኻ ክትራኸበኒ እደሊ ኣለኹ። ሎማዓንቲ እቲ ስለይ ኣብቲ ጥቕሉል መጽሓፍ ዝተጻሕፈ ነገር ክጓነፈኒ ክረኽበኒ እደሊ ኣለኹ። የስ፣ እቲ ካብ ኣምላኽ ዝኾነልና ነገር ምእንቲ ክንፈልጥሲ ይብለና ናይ እግዚኣብሔር ቃል። እቲ ካብ ኣምላኽ ዝኸውን መንፈስ እምበር መንፈስ ዓለም ኣይተቐበልናን ተባሂሉ ጸሒፉ ኣሎ። ሃሌሉያ። የስ፣ ናትና ዘበለ ኩሉ ከነስተውዕል ክንክእል የዒንትና ዝኸፍተልና መንፈስካ ሕጂ እውን ክትንክፈና ከነቓቕሓና ንጽሊ ኣለና። እስኪ በሉ ኣምላኽ ይመስገን። ሃሌሉያ። የስ፣ በዚ ረፍዲ እዚ እግዚኣብሔር ዓብዪ፣ እግዚኣብሔር እሙን ኢኻ ንስኻ፣ ትረዲ ኢኻ ንስኻ፣ ትድግፍ ኢኻ ንስኻ። እግዚኣብሔር ዓብዪ። ምኽፋት ቃልካ የብርህ እዩ፣ ንገርታት ኩሎም ከዓ ጥበብ ይህብ እዩ፣ ምስትውዓል ይህብ እዩ። እግዚኣብሔር ስልጡን። እዚ ንደሊ ኣለና። እስኪ ንበልና ኣምላኽ ይመስገን። እዚ ንደሊ ኣሎና። ገጽካ ንደሊ ኣሎና። የስ፣ ኣብ ቅድሚ ገጽካ ናይ ሓጎስ ጽጋብ ኣሎ። እግዚኣብሔር ገጽካ ንደሊ ኣለና። ኣብ የማንካ ናይ ዘለኣለም ብጽእና ኣሎ። ጎይታዬ፣ ኣብቲ ናትካ ህልውና ክንከውን ንደሊ ኣሎና ንበሎ። እግዚኣብሔር ይመስገን። ክቡር ህልውናኻ፣ ዕዙዝ ህልውናኻ፣ ድርምሰስ ህልውናኻ ኣብ መንጎና ክኸውን ንደሊ ኣሎና። ምናልባት ኣባይ ትኾንኩም ትጽልዩ ዘለኹም፣ ፎካስድ ኮንኩም፣ ኣድቦኹም ሂብኩም፣ የስ፣ ክትጽልዩ ደሊ። እግዚኣብሔር ይመስገን። ኣብ ዘለና ርሕቀት ኣይርሕቆን እዩ ንእግዚኣብሔር። ርሕቀት መኸላእታ ኣይኮነን ንኣምላኽ። ኢዱ ዘይትበጽሖ፣ መንፈሱ ዘይበጽሖ፣ የዒንቱ ዘይበጽሖ ቦታ የለን። እግዚኣብሔር ይመስገን። የዒንቲ እግዚኣብሔር ናብ ጻድቃን እየን ተባሂሉ ተጻሒፉ ኣሎ። ብዘዘለኹሞ ይሪኣኹም እየን። የዒንቲ እግዚኣብሔር ናብቶም ረድኤት ደልዮም ዘእውዩ ሰባት እየን። ኣብ ዘዘለኹሞ ሪኦኩም ኣሎ እግዚኣብሔር። ግናኸ እግዚኣብሔር ይመስገን፣ ሕጂ ምስቲ መንፈስ ተተሓሒዝኩም ክትጽልዩ ጽዋዓኩም። ሃሌሉያ። እስኪ እንደሊ ኣለና ንበሎ። እንደልዮ ኣሎና ክብርኻ፣ እንደልዮ ኣሎና ህልውናኻ። ናትካ ምርካብ ጥራዩ ዕጋበት ነፍስና፣ ንነፍስና ዕረፍቲ ዝህባ ክንብሎ ኢና። እግዚኣብሔር ይመስገን። ሃሌሉያ፣ ሃሌሉያ። ሽሙ ይባረኽ። እግዚኣብሔር ዓብዪ፣ እግዚኣብሔር ስልጡን፣ ንባርኸካ ኣሎና። ሃሌሉያ፣ ኦ ሃሌሉያ። ሽምካ ይባረኽ ጎይታ። ንስምካ ነዕብዮ ኣሎና። የስ ሎርድ። ኣብ ጸሎት ሓይሊ ኣሎ ኣሕዋተይ። ጸሎት ካብ ዓቕሚ ሰብ ወፂኻ ናብ ዓቕሚ ኣምላኽ ክትኣቱ እዩ ዝገብረካ። የስ፣ ንጸሊ፣ ብእምነት ንጸሊ። እግዚኣብሔር ይመስገን። ብእምነት ክትጽሊ ከለኻ ምስቲ ማእለያ ዘይብሉ ሓይሊ ኣምላኽ ኢኻ ትተሓሓዝ፣ ኮኔክት ትኸውን። ናይ እግዚኣብሔር ሓይሊ ኣባልኻ ክልቀቕ ኢኻ ዕድል ትህብ። ናይ እግዚኣብሔር ሓይሊ ኣብ ኩነታትካ ክልቀቕ ኢኻ ዕድል ትህብ። እግዚኣብሔር ህልውናኻን ኢድካን ንደሊ ኣለና ንበሎ። እግዚኣብሔር ይመስገን። የስ፣ እታ ተጸናንዕ ኢድካ፣ እታ ትድግፍ ኢድካ፣ እታ ትሕሉ ኢድካ፣ እታ ትልግስ ኢድካ ንደሊ ኣለና ንበሎ። እግዚኣብሔር ይመስገን። ሃሌሉያ። ገጽካ ንደሊ ኣለና። ንእግዚኣብሔርን ሓይሉን ድለዩ፣ ኣዘውቲርኩም ከዓ ገጹ ድለዩ ተባሂሉ ተጻሒፉ ኣሎ። ናብኡ ዝጥምቱ የንጸባርቑ፣ ገጾምን ከቶ ኣይሓፍርን እዩ ኢሉ ኣሎ። ሃሌሉያ። እስኪ ሰማይ ንጠምት። ናይ ሰማይ ብርሃን ኣብ ገጽና ከንጸባርቕ እዩ። ናይ ሰማይ ብርሃን ካብ ገጽና ናብ ካልኦት ከንጸባርቕ እዩ። ሃሌሉያ። Yes. Thank you, Lord. ባርኸካ ኣለና ጎይታ። ስምካ ነዕብዮ ኣለና እግዚኣብሔር ስልጡን። Yes. ድሌታት ክህሉ ይኽእል እዩ። ጎደሎታት ክህሉ ይኽእል እዩ። ግናኸ ኣምላኽ መስገን ኣድህቦና ኣብኡ ኣይኮነን። ድሌትኩም ዘበለስ ብጸሎትን ልማኖን ምስናይ ምስጋና ኣብ ኣምላኽ ይፈለጥ እምበር ብገለ እኳ ኣይትጨነቑ ዝብል ናይ እግዚኣብሔር ሓሳብ ኣለና። ሃሌሉያ። የዒንትና ንተኽለሉ ኣምላኽ ኣሎ፣ ሃጓፋትና ኣይኮነን ንተኽለሉ። የዒንትና እነዕርፈሉ ስልጡን ጎይታ ኣሎና። ክብሪ ንኣምላኽ ይኹን። ብድሆታትናን መኸላእታታትናን ኣይኮናን የዒንትና ነንብረሉ። የዒንትና ናባኻ ነቕንዐላ ኣለና ንበሎ ኣምላኽ መስገን። የዒንተይ ኣብ ኣኽራን የልዕል ኣለኹ፣ ረድኤተይ ካበይ ዝመጸኒ ከም ዝበለ፣ ረድኤትና ካብቲ ሰማይን ምድርን ዝፈጠረ ኣምላኽ እዩ ዝመጽእ። ሰማይን ምድርን ዝገበረ ኣምላኽ፣ ምስ መደበ ዘይእግሞ፣ ፕላን ምስ ገበረ ምንም ዘይጨንቆ። ሃሌሉያ። Yes. ናብኡ ዝጥምቱ የንጸባርቑ፣ ገጾም እውን ከቶ ኣይሓፍርን እዩ። ጽሑፍ እዩ። ኣምላኽ መስገን። ሃሌሉያ። እንጥምቶ ኣምላኽ ኣሎ። ኪኖ ብድሆታት ዝኾነ፣ ኪኖ ሊሚቴሽንስ፣ ኪኖ ድኻማት፣ ኪኖ ጎደሎታት ዝኾነ ኣምላኽ ኣሎ። እግዚኣብሔር ይመስገን። ሃሌሉያ፣ እግዚኣብሔር ዓቢ። ሃሌሉያ፣ እግዚኣብሔር ዓቢ። ብኣኻ ልብና ረገ፣ ብኣኻ ልብና ሃደ፣ ብኣኻ ልብና ቀሰነ። ጎይታ፣ ጎይታ ሰራዊት፣ ኣምላኽ ሰራዊት። ኦ ሃሌሉያ፣ ሃሌሉያ። ንስምካ ነዕብዮ ኣለና እግዚኣብሔር ዓቢ። ንስምካ ንባርኾ ኣለና እግዚኣብሔር ዓቢ። ንስምካ ንውድሶ ኣለና እግዚኣብሔር ዓቢ። ነገራት ከም ዘለዎ ከሎ ጎይታዬ ንስኻ ክትምስገን ይግብኣካ እዩ። ላራዳባዳባዳባዳቦሸደለቤክራባዱላናማሳታላላባጋናናሞዲላናማጋሲላላባዱላላባጋሲ። እግዚኣብሔር ዓቢ ተመስገን። ክትምስገን ይግብኣካ እዩ። ነፍሰይ ንእግዚኣብሔር ባርኺ፣ ኣብ ውሽጠይ ዘሎ ኩሉ ንቅዱስ ስሙ ይባርኽ። ነፍሰይ ንእግዚኣብሔር ባርኺ፣ ነዝተገብርልኪ ሰናይ ኩሉ ኸዓ ኣይትረስዕ ኢሉ ባርያ እግዚኣብሔር። ሃሌሉያ። Yes. ውያ ረሲኣን ኣይኮናን ንሕና። ዝተገብረልና እንርስዕ እሞ ንወፅእ ሰባት ኣይኮንናን። ተገብረልና ረሲዕና ኣብ ናይ ዲያብሎስ መኣዲ ንቕመጥ ሰባት ኣይኮናን። ሃሌሉያ። የስ። ክዝርዝር ከሎ ዳዊት ኩሉ ይጠቂስዎ። ንሱ ንኩሉ ኣበሳኺ ዝሓድገልኪ ኢሉ ተሓዲግሉ ይፈልጥ እዩ። ዝተሓደገልና ህዝቢ ኢና። ኣሜን። ዝተሓድገለይ ሰብ እየ በሉ እስከ ኣምላኽ መስገን። የስ። መን ኢኻ? መን ኢኺ? ናብትን ናብትን ኢድኪ ከተዋጣውጢ። ዝተሓድገልኪ፣ ዝተሓድገልካ ሰብ ኢኻ። ኣምላኽ መስገን። ሃሌሉያ። ዝተሓድገለይ ሰብ እየ። ንብዘሎ ኣበሳይ ዝሓደገ ጎይታ ኣብ ሰማይ ኣሎኒ። የስ። ምልኣት ዘለዎ፣ ምልኣት ሪቕ ዘለዎ፣ ብምሕረት ዝተመልአ፣ ምሕረቱ ኣይተወደአን እሞ ጥራስ ዘይጠፍኣና ጸጋ እግዚኣብሔር እዩ። ኣብ ጸጽባሕ ሓድሽ እዩ፣ እሙን ምዃኑ ኸዓ ዓብዪ እዩ ተባሂሉ ዝተጻሕፈሉ ዓብዪ ኣምላኽ፣ እሙን ኣምላኽ ኣብ ዙፋኑ ኣለና። እግዚኣብሔር ይመስገን። ሃሌሉያ። ኦ፣ ቴንክ ዩ ስለ ምሕረቱ ነመስግን። እስከ ኣምላኽ መስገን። ብምሕረቱ ቤቱ ዝኣከበና፣ ኣብ ከረጺት ህያዋን ዝሓዘና ኣምላኽ ሽሙ ይባረኽ። ኣብ ከረጺት ህያዋን ዝጠቐለለና፣ ክፉእ ከይረኽበና፣ ሞት ከይረኽበና፣ ዘርከበ ከይወግኣና፣ መስመርና ብኹሉ ከይጠሓስ፣ ሃሌሉያ፣ እዚ ዝገበረ ኣምላኽ ኣሎ፣ ሽሙ ይባረኽ። ስለ ምሕረትካ ተመስገን ጎይታ። ንኹሉ ኣበሳኺ ዝሓድገልኪ ኢሉ። ኣምላኽ ይመስገን። ኣሜን። ሃሌሉያ። Yes, Lord. Yes. ነፍሰይ ንግብርታትካ ትፈልጦ እያ ጎይታ። ንግብርታትካ ጸቢቓ ትፈልጦ ነፍሰይ ጎይታየ። ምሕረትካ ዝጠዓመት እያ፣ ለውሃትካ ዝጠዓመት እያ፣ ሰናይነትካ ዝጠዓመት እያ ጎይታ። ሃሌሉያ። እግዚኣብሔር ዓቢ። ስለቲ ናይ ምሕረት ውህበትካ ነመስግነካ ኣለና እግዚኣብሔር። ሃሌሉያ። ንኹሉ ሕማምኪ ዝፍውስ ከኣ ይብል ቀጺሉ። ኣበሳ ይሓድግ፣ ሕማም ይፍውስ። ክብሪ ንኣምላኽ ይኹን። እቲ ትማሊ ዝፈወሰኪ፣ እቲ ትማሊ ዝፈወሰካ ኣምላኽ ሕጂ እውን ህያው እዩ። ኣምላኽ ይመስገን። ሃሌሉያ። የስ፣ ሓይሊ ሕማም ዝሰብር ጎይታ። እቲ ናብ ግብፂ ዝሰደድክዎ ሕማም ናባኻ ኣይክሰዶን እየ ዝበለ፣ ኣነ እግዚኣብሔር ኣምላኽካ ፈዋሲኻ እየ ዝበለ፣ ያህዌ ራፋ፣ ፈዋሲና ኣምላኽ ሽምካ ይባረኽ። ብጥዕና ክንመላለስ ሓይሊ ትህበና ኣምላኽ ሽምካ ይባረኽ። ብጥዕና ዝባረኽካና ኣምላኽ ተመስገን ንብለካ ኣለና። ብየሱስ ክርስቶስ ስም ዝሓመመት ኣለውን ንስኻ እግዚኣብሔር ኣምላኽ ፈዋሲ ኢኻ። ብሽም የሱስ ክርስቶስ ኣብ ዘለዎ ፈውሲ ይኹን ብል ኣለኹ። ኣብ ዘለዎ ፈውሲ ይኹን ብሽም የሱስ ክርስቶስ። ኣብ ዘለዎ ምጥዓይ ይኹን ብክርስቶስ ኢየሱስ ስም። የስ፣ እግዚኣብሔር ዓብዪ። የስ፣ ብድናሴ እኳ ዓራት ተንጽፈሉ ተባሂሉ ተጻሒፉ ኣሎ። እግዚኣብሔር ዓብዪ። ኣተንሲኻ ነቲ ተደነሰ ኣተንሲኻስ ዓራት ክንጸፍ ትገብር ጎይታ። ሃሌሉያ፣ ሽምካ ይባረኽ። ንድኑስ ኣተንሲኻ ዓራቱ ክንጸፍ ትገብር፣ ነገራት ናብ ስርዓት ናብ ኦርደር ትመልስ ኣምላኽ ሽምካ ይባረኽ። ብየሱስ ክርስቶስ ስም ብዘየገድስ እንታይ ዓይነት ሕማም ኣብ ዘለዎ ሎማዓንቲ ምትንኻፍ ክኾነሎም ንጽሊ ኣለና እግዚኣብሔር። ትማሊ ናይ ፈውስ ሓይልኻ ዘርኣኻና፣ ትማሊ ናይ ፈውስ ሓይልኻ ዝለቐቕካ ኣምላኽ ኣብ ዝፋንካ ኢኻ። ንብዘሎ ሕማምና ትፍውስ ኣምላኽ ሽምካ ይባረኽ። ሃሌሉያ፣ ሃሌሉያ። ንህይወትኪ ካብ ጥፍኣት ዝብጀዋ፣ ሃሌሉያ። ንህይወትኪ ካብ ጥፍኣት ዝብጀዋ፣ ክብሪ ንሽሙ ይኹን። ህይወትና፣ የስ፣ ቃሉ ይልእኽ እሞ ካብ ጎዳጉዲ የውፅእ። ቃሉ ይልእኽ እሞ መፈንጥራታት ዘበለ ይበትኽ። ቃሉ ይልእኽ እሞ ውዲት ምኽሪ ዓለወኛታት ይብትን። ሃሌሉያ፣ ክብሪ ንሽሙ ይኹን። ካብ ጥፍኣት ዘበለ ኩሉ ዝብጆ ኣምላኽ ኣሎ። ካብ ጥፍኣት ዘበለ ኩሉ። የስ፣ ንሱ ንሞት ዝሰዓሮ፣ ንህይወትን ዘይምጥፋእን ከኣ ብወንጌል ናብ ብርሃን ዘውፅኦ ጎይታ ሽሙ ይባረኽ። ኣሜን። ንሞት ዝሰዓረ ጎይታ ኣሎና። የስ፣ ንህይወትን ንዘይምብስባስን፣ ኢንኮራፕቲቢሊቲ፣ ንጥፍኣት ዝሰዓረ ጎይታ ኣሎ። ሃሌሉያ፣ ሽሙ ይባረኽ። ንባርኸካ ኣለና እስኪ ንበሎ። እግዚኣብሔር ይመስገን። ዓብዪ ኢኻ ንስኻ። ንባርኸካ ኣለና ንበሎ። ዓብዪ ኢኻ ንስኻ። ስምካ ነዕብዮ ኣለና ንበሎ። ሃሌሉያ። የስ፣ ኣፍኩም ክፈቱ። ክብሪ ንኣምላኽ ይኹን። ኣፍኩም ክፈቱ። ይከፈት ምስጋና ኣምላኽ። ንዕቤት ኣምላኽ ኣፍኩም ይከፈት። ላራላባሶ ፕራካናናማሶ ታራላባ ዲራናማ ክራባላላቦስ ሊባባባሱ ካላላባራና ካላናማሶ ፕራዲራናማ ጋናናሞሳ ሌ ፕራባ ዲላላባ ጋላላቦሳ ፕራጅደደቢ ክራማንቶሎለቦዲያ። ሃሌሉያ። እግዚኣብሔር ንባርኸካ ኣሎና። እግዚኣብሔር ዓብዪ፣ ስምካ ነዕብዮ ኣለና። እግዚኣብሔር ስልጡን፣ ስምካ ንውድሶ ኣለና። ንስኻ እኮ ዓብዪ ኣምላኽ ኢኻ። መሳሊ የብልካን እግዚኣብሔር። ሃሌሉያ። የስ፣ ምስጋና ነምጻሉ እስከ ኣምላኽ ይመስገን። እልልታ ዝግብኦ እግዚኣብሔር፣ ውዳሴ ዝግብኦ እግዚኣብሔር፣ ናብቲ ሞሳ ዝግብኦ እግዚኣብሔር ተማህለልኩ ተባሂሉ ተጻሒፉ ኣሎ። ሃሌሉያ። ጠለብ እኳ ክህልወና ከሎ፣ ፐቲሽን እኳ ክህልወና ከሎ፣ ሓደ ነገር እንዳሓሰብና ኢና ንምህለል። ኣምላኽ ይመስገን። ሞሳ ዝግብኦ እግዚኣብሔር፣ ምስጋና ዝግብኦ እግዚኣብሔር፣ ትማሊ ሰናይ ዝገበረ ኣምላኽ ሕጂ እውን ሰናይ ከም ዝገብር እናኣመንና ኢና። ሃሌሉያ። የስ፣ ሽሙ ይባረኽ፣ ሽሙ ይባረኽ፣ ስምካ ይባረኽ። የስ፣ ንግብርታትካ ነፍስና ትፈልጦ እያ። እግዚኣብሔር ዓቢ። ሃሌሉያ። ብዘደንቕ ሳህሊ ዝተራኸብካና፣ ኣብታ ጽንዕቲ ከተማ ዘደንቕ ሳህልኻ ዘርኣኻና፣ ዘደንቕ ለውሃትካ ዘርኣኻና እግዚኣብሔር ሽምካ ይባረኽ። ሃሌሉያ። ኣብታ ጽንዕቲ ከተማ ዘደንቕ ሳህሉ ኣርእዩኒ እሞ ተባሂሉ ተጻሒፉ ኣሎ። ኣምላኽ ይመስገን። ኣብ ምድሪ ስደትና ክንፈሪ ክንለምዕ ዝገበርካና ኣምላኽ ሽምካ ይባረኽ። ኣብ ምድሪ ስደትና ብሰናይ ነገር ተቐባበልካና ኣምላኽ ሽምካ ይባረኽ። ኣይንርስዕን ኢና እግዚኣብሔር ዝገበርካልና ሰናይ ኩሉ። ኢድካ ጌራቶ፣ ንስኻ ኢኻ ጌርካዮ እግዚኣብሔር ዓቢ። የስ፣ ብሳህልን ምሕረትን ዝኽልለኪ ተባሂሉ ተጻሒፉ ኣሎ። ሳህልን ምሕረትን ከሊልካ ንድሌትና ብጽቡቕ ነገር ዘጽገብካ ኣምላኽ ሽምካ ይባረኽ። ንድሌትና ብጽቡቕ ነገር ተጽግብ ኣምላኽ። ሃሌሉያ። ሎማዓንቲ እግዚኣብሔር ኣቦ ክንእመነካ ከለና፣ ዝገበርካልና ሰናይ ነገር ንሽምካ ከነዕብዮ ከለና እግዚኣብሔር ኣቦ ገና ኣብ ሰንከልከል ንዘለዉ ክትድግፎም ሽም የሱስ ክርስቶስ እጽሊ ኣለኹ። ገና ዝጎደሎ ኣለና ንዝብሉ እግዚኣብሔር ኣቦ ጎደሎኦም ክትመልእ እጽሊ ኣለኹ። ብየሱስ ክርስቶስ ስም ብሰናይ ለውሃትካ ክትቀባበሎም እጽሊ ኣለኹ። እግዚኣብሔር ዓቢ። ሃሌሉያ። የስ፣ እግዚኣብሔር ሰናይ፣ እግዚኣብሔር ግሩም፣ እግዚኣብሔር ድንቂ፣ እግዚኣብሔር መስተንክር፣ ስራሕካ ኩሉ ግሩም ዝኾነ ኣምላኽ ሽምካ ይባረኽ። ኦ ሃሌሉያ። እግዚኣብሔር ናይ ዘለኣለም ናትና መንበሪ ኢኻ በልዎ እስከ። ኣምላኽ ይመስገን። የስ፣ እቲ ኣምላኽ ጥንቲ መንበሪኻ እዩ። እንታይ ተጻሒፉ ኣሎ? ኣምላኽ ጥንቲ፣ ዘይኣርግ፣ ዘይደክም፣ ዘይሕለል፣ ኣዝዩ ዝሸምገለ ግና ኸ ኣምላኽ ይመስገን፣ ሓይሉ ግን ከም ቀደሙ ዝኾነ ሽሙ ይባረኽ። ሃሌሉያ። እቲ ኣምላኽ ጥንቲ መንበሪና እዩ። ተን ዘለኣለማውያን ቀላጽምኻ ተዘርጊሐን ኣለዋ፣ ኣብ ታሕቲ ኣለዋ። ሃሌሉያ። የስ፣ ኣብ ታሕቲ እየን ዘለዋ። ኣጆኻ ኣይትወድቕን ኢኻ። ወደቕኩ ተበልካስ ክሕዘካ እዩ። ጠፋእኹ ተበልካስ ኣብ ታሕቲ ኣለዋ ዝሽከማ ኣእዳው እግዚኣብሔር። ኦ ሃሌሉያ። ሌባራካናና ማሶ ፕሮዲላ ላባጋላ ላቦሳ። እግዚኣብሔር ዓቢ። ሌማክራዲላና ማሶ ፕሬቤሌሌቤሌሌቦስያ። ነመስግነካ ኣለና እግዚኣብሔር ስልጡን። ንባርኸካ ኣለና እግዚኣብሔር ዓቢ። የስ፣ ንድሌትኪ ብጽቡቕ ነገር ተጽግብ ኣምላኽ፣ ድሌት ዘበለ ኩሉ ትመልእ ኣምላኽ። የስ፣ ብኽብሪ ብክርስቶስ የሱስ ድሌትኩም ዘበለ ክመልኣልኩም እዩ ተባሂሉ ከም ተጻሕፈ፣ ከም መጠን ሃብቲ ክብርኻ ትገብር ጎይታ ሽምካ ይባረኽ። ከም መጠን ሃብቲ ሃብታማት ኣይኮነን፣ ከም መጠን ሃብቲ ኣሜሪካ ኣይኮነን፣ ከም መጠን ሃብቲ ሓያላን ሃገራት ኣይኮነን። እግዚኣብሔር ከም መጠን ሓይሊ ክብርኻ፣ ከም መጠን ሃብቲ ክብርኻ ትገብር ኣምላኽ ሽምካ ይባረኽ። ድሌትኪ ብጽቡቕ ነገር ዘጽግብ ጽሑፍ እዩ። ኦ ሃሌሉያ፣ ሃሌሉያ። ራላባዱላላባጋላላቦሳ ፓርዲያና ካናናማ ሱፓ። የስ፣ ሃሌሉያ። እግዚኣብሔር ዓቢ። ዳዊት እዚ ዝብሎ ዘሎ እኮ ምስ ተጨነቐ እዩ፣ ምስ ጸበቦ እዩ። ጽብብብ ክብሎ ከሎሲ ድሕሪት ምልስ ኢሉ እዩ። ኣምላኽ ይመስገን። ነፍሴ ንእግዚኣብሔር ባርኺ፣ ኣብ ውሽጠይ ዘሎ ኩሉ እውን ንቅዱስ ስሙ ይባርኽ። ነፍሴ ንእግዚኣብሔር ባርኺ፣ ነቲ ተገብረልኪ ኩሉ ኸዓ ኣይትረስዒ። ኣሜን። ንሱ ንኹሉ ኣበሳኺ ዝሓድገልኪ እዩ፣ ንኹሉ ሕማምኪ ዝፍውስ፣ ንህይወትኪ ካብ ጥፍኣት ዝጀዋ፣ ብሳህልን ምሕረትን ዝኽልለኪ፣ ንድሌትኪ ብጽቡቕ ነገር ዘጽግብ እዩ። ንእስነትኪ እውን ከም ንስሪ ትሕደስ ኢሉ። ሃሌሉያ። ዝሕድስ ኣምላኽ ኣሎ። ኣሜን። ንኹሉ ሕድሶ ኣለኹ ዝበለ ኣምላኽ፣ ንኹሉ ሕድሶ ኣለኹ ዝበለ ኣምላኽ፣ ንእስነት ይሕደስ እዩ፣ ሓይሊ ይሕደስ እዩ፣ ጉልበት ይሕደስ እዩ፣ ጸጋ ይሕደስ እዩ፣ ኣገልግሎት ይሕደስ እዩ፣ ይሕደስ እዩ። ክብሪ ንሽሙ ይኹን። ንኹሉ ዝሕድስ ኣምላኽ ኣሎ ኣብ ዙፋኑ። ራባባ ሻካላላ ባጋንቶሳ። ገለ ከም ጨንቆ ኢድ ሰብ ዘየገልግሎ፣ ናይ ሰብ ድጋፍ፣ ናይ ሰብ ፍሕሶ፣ ናይ ሰብ ውዲት ዘይደሊ ኣምላኽ፣ ኩሉ ሪስቶር ዝገብር ኣምላኽ ኣብ ዙፋኑ ኣሎ። ክብሪ ንሽሙ ይኹን። I trust in him. ኣሜን። I trust in him. ኣብኡ ይውከል፣ ኣብኡ ይእመን። የስ። እስኪ እእመነካ በልዎ። ክሕደስ ኣብ ዘለዎ ዘበለ ኩሉ እስኪ እእመነካ። ኣዒንተይ ኣብ ሰብ ኣይገብርን፣ ኣዒንተይ ኣብ ኩነታት ኣይገብርን፣ ኣዒንተይ ኣብቲ ንኹሉ ትሕድስ ኣምላኽ ገብር ኣለኹ በልዎ። ኣምላኽ ይመስገን። ሃሌሉያ። ራባባ ሺካላላባራላቦሳ ፓርያ። ሰብ ድኹም እዩ። ነቲ ትንፋሱ ኣብ ኣፍንጩ ዝኾነ ሰብሲ ብምንታይ ክኾን ኢኹም ተቋጽርዎ ኢልና ኣሎ። የስ። ቅልጽሙ ኣብ ስጋ ዝገብር፣ ትውክልቱ ኣብ ሰብ ዝገብር ርጉም ይኹን ኢልና ኣሎ። ሕና ግን ናባኻ ንውከል ኣለና ንበሉ። ኣምላኽ ይመስገን። የስ፣ ንኹሉ ትሕድስ ኣምላኽ ናባኻ ንጥምት ኣለና። ንኹሉ ትሕድስ ኣምላኽ የዒንትና ናባኻ ንተኽለን ኣሎና። ንኹሉ ትሕድስ ኣምላኽ፣ ሃሌሉያ፣ ረድኤትና ኢልና ንጽዋዓካ ኣለና ንበሎ። እግዚኣብሔር ይመስገን። ሃሌሉያ፣ ክብሪ ንኣምላኽ ይኹን። እግዚኣብሔር ሰናይ እዩ። ጥቕልል ክብል ከሎ እዚ ንሪኦ ዝጸናሕና፣ ክንጽልዮ ዝጸናሕና እግዚኣብሔር ሰናይ ኣብ ዝብል ይጥቕለል። ኣሜን። እግዚኣብሔር ሰናይ እዩ ኣብ ዝብል ይጥቕለል። እግዚኣብሔር ዓብዪ እዩ ኣብ ዝብል ይጥቕለል። ኣምላኽ ይመስገን። እግዚኣብሔር ሓይሉ ኣይደከመን እዩ ኣብ ዝብል እዩ ዝጥቕለል። ሃሌሉያ። የስ፣ እግዚኣብሔር ዓብዪ እዩ። እግዚኣብሔር ዓብዪ እዩ። የስ፣ እንደገና ኸዓ ብዝኾነ ይኹን ነገር ዝግመት ኣምላኽ፣ ኣብ ትዕዝብቲ ዝኣቱ ኣምላኽ ኣይኮነን ነምልኾ ኣምላኽ። በብግዚኡ ንኹሉ ሰናይ ዝገብር ኣምላኽ ኣለወና። ጥራይ ኣብ ቦታና ንኹን። ኣሜን። ክብሪ ንኣምላኽ ይኹን። ኣምልኾና ክንቅጽል ኢና። እግዚኣብሔር ይመስገን።